ሓደ ካብቶም ኣብ ዊዓ ሓላዊ እሱራት ዝነበሩ ወተሃደራት እዩ። ምስ ብጾቱ ብዛዕባ እቲ መዓልታዊ ዝርእዮ ዝነበረ ኣብ ልዕሊ ናይ ስግረ ዶብን ናይ ምኹብላልን እሱራት ዝወርድ ዝነበረ ግፍዕታት፣ ቀጻሊ ኣብ ኣኼባታት ንሓለፍቲ ነቐፌታን ተቓውሞን የቕርብ ብምንባሩ ኣብ ጠመተ ኣትዩ። ከም ውጽኢት ናይዚ ባህርያቱ ድማ ኣብ ዝተፈላለየ ኣብ ኤርትራ ዝርከብ መዓስከር ማእሰርትታትን ኣብያተ ድጎናታትን ዘሕለፎ ስቓይን ዝምልከት ትሕዝቶ ናይ ሎሚ ኣርእስትና ክኸውን እዩ። ከምዚ ዓይነት ዛንታታት ኣብ ዝተፈላለየ ኣጋጣሚታትን ኣብ ማሕበራዊ ሚድያን ክዝንተው ዝጸንሐ ክኸውን ከሎ፣ ኣብ ህዝብና ዝወረደን ዝወርድ ዘሎ ግፍዕን ብግቡእ ንምስናድ ኣብዚ መደብ ብቐጻሊ ክነቕርበልኩም ኢና። ኣብቲ ብርሃነ ዝተመደበሉ መዳጎኒ መዓስከር ካብ ከባቢ ሰንዓፈ፣ ዓዲ ዃላ፣ ጾሮና፣ ብሓፈሻ ደቡባዊ ሸነኽ ኤርትራ ክሰግሩ ዝተታሕዙ መንእሰያት ኣብ ትሕቲ መሬት ማለት ኣንደርግራውንድ ይሕለዉ ነይሮም። ኣብ 2006 ወርሒ 8 ኣንደር እስር ቤት ኣብ ዊዓ ዘሎ ስግረ ዶብ ተታሒዞም ብኸባቢ ሰንዓፈ፣ ብኸባቢ ዓዲ ዃላ፣ ብኸባቢ ጾሮና፣ ብዝተፈላለየ መለክዒታት ዞባ ደቡብ ስግረ ዶብ ተታሒዞም ዝመጹ፣ ኣብ ኣንደር ክእሰሩ እንከለዉ፣ ኣብኡ ብዙሕ መግፋዕቲ፣ ብዙሕ ሕክምና ከይተገብረ ማዕረ ኣብ ቅትለትን ኣብ ካልእ ጉዳያትን ይበጽሑ። ብናይ ኣጋጣሚ ምኽንያት ክሃድሙ ጸኒሖም እውን ይሃድሙ። ኣባል ክፍሊ ታዕሊም መራሕ ጋንታ ዝበሃል ንብዙሓት መንእሰያት መግፋዕቲ ክሃድሙ ጸኒሖም ኢሉ ብምቕታል፣ ኣነ ኣብ ቅድመይ ክልተ ሰባት ብርእዮ ማለት እዩ፣ ክልተ ሰባት ኣብ መደበር ክፍሊ ታዕሊም ዊዓ ክልተ ሰባት ቀቲሉ፣ ሰባት ክቐትል ከሎ ዘሎ ሓላፊ ስቕ ክብሎ ከሎ ግን ናይ ብሓቂ ይገርመካ እዩ። ስግረ ዶብ ክትከዱ ተታሒዝኩም ወይ ካብ ኣሃዱኹም ኮብሊልኩም ተባሂሎም ዝተቐየዱ እሱራት ብኸምዚ መገዲ ክግፍዑን ክርሸኑን ዝረኣየ ብርሃነ ፍጹም ክቕበሎ ኣይከኣለን። ከቢድ ጸቕጢ ከም ዝገበረሉ እውን ይገልጽ። ክልቲኦም ኮይኖም እውን ብመጽዓን ብምህራም፣ ንሓደ ወዲ ሰንዓፈ ዝበሃል ቀቲሎሞ፣ ከም ዝቐተልዎ እውን ኣብ ስድራ ቤቶም በጺሑ እቲ ወረ። ኣዲኡ፣ ክስቶ ክስቶ ዝበሃሉ ደቀይ ቀቲሎምለይ ኢላ ኣብ እስር ቤት ዊዓ መጽያ ማለት እዩ። ኣብ መዓስከር ዊዓ መጽያ። ወላ ሓደ ሰብ ክሰምዓ ኣይከኣለን። ዝነበረ ሓላፊ እውን፣ ብገበኑ ተቐቲሉ ክኸውን ይኽእል ኢላ ዓጺዋ፣ ክለላ ኣይከኣለን፣ ክዛረባ ኣይከኣለን። ሬሳ ወደይ ኣርእዩ ኣፍልጡኒ ዓይነት ዘረባ ተዛሪባ። ወላ ሓንቲ ክምልሰላ እውን ኣይከኣለን። ትኸዲ ኺዲ ኣይትኸድን ዓጽወኪ ኢልዋ። ማዕረ ክንድዚ ግፍዓት፣ ማዕረ ክንድዚ ሓደ መዓልቲ ብፈንቅል ዝብል ሳጓ ዝፍለጥ መራሒ ብርጌድ ንኣባላት እታ ብብሎክ ፈንቅል ትፍለጥ ብርሃነ ዝነበራ ጉጅለ ኣኼባ ይገብረሎም እሞ ብርሃነ ክሓትት ይትስእ። ስለምንታይ ሰብ ይቕተል ትብል ሕቶ ንሓላፊ መዓስከር ብሎክ ፈንቅል ኣቶ ሳልም ዑመር ይሓቶ፣ መራሒ ብርጌድና እዩ ማለት እዩ። መራሒ ብርጌድ ዝሃቦ መልሲ ንብርሃነ ኣዝዩ የደንጽዎ። ብዝኾነ ቅትለት ካብ ሕጂ ኣይኮነን፣ ካብ 69 እዩ ጀሚሩ። ሕጂ ኸኣ ብናይ ኣጋጣሚ ነገር በዚ ዘለናዮ ምኽንያት ንሕና ንህዝቢ ክንቀትል ኢልና ኣይኮንናን መጺና። እቲ ሕጊ ዝቐትሎ ዘሎ ዝዓይነቱ ኣዘራርባ ይዛረበና። ሓደ ካልእ ከም ብርሃነ በቲ መልሲ ናይ መራሒ ብርጌድ ዘይዓገበ ኣባል ኣብነታት ብምጥቃስ ተወሳኺ ሕቶታት የቕርብ። ሰብ እዚ ኣብርሃም ዝበሃል ወዲ ኣስመራ እዩ፣ ሽም ኣቦኡ ረሲዐዮ፣ ኣብርሃም ዝበሃል። እዚ ሰብ እዚ እንታይ መሰል ኣለዎ፣ ሰብ ዝቐትል እንታዋይ ስለ ዝኾነ እዩ ዝብል ርእይቶ ኣቕሪቡ። ልክዕ ኣይ ሰብ፣ እቲ ሓላፊ ዝነበረ ብዙሕ ኣይመለሰሉን። እቲ ኣኼባ ብኸምዚ ዘየዕግብ ኣገባብ ሕቶታት ናይቶም ኣባላት ከይመለሰ ይዛዘም። ድሕሪ ገለ እዋን ካብ ግብጺ ተጠሪዞም ዝመጹ ኤርትራውያን ስደተኛታት ኣብቲ መዓስከር ይመጹ እሞ ብርሃነ ኣብ ብሎክ ሓልሓል ዝበሃል ነቑጣ ንዕኦም ንኽሕሉ ይምደብ። ካብ ግብፂ ብዙሓት እሱራት መፂኦም። ኣብኡ ዋርድያ ነርና። ኣጋጣሚ ሰባት እውን ይሃድሙ። ኣብ ክልተ ዋርድያ ከለና ሰባት ይሃድሙ። ዝተባህለ ወተሃደር ብከላሽን ናብ ማእኸል ህዝቢ ጠያይት ተኪሱ ክሳብ ሽዱሽተ ሸውዓተ ዝኾኑ ሰባት እውን ሃሪሙ ኣጋሮም፣ ገሊኦም መይቶም፣ ገሊኦም እውን ናይ ኣጋጣሚ ጉዳይ ሰንኪሎም ደው ኢሎም። በዚ ዝረኣዮ ነገር ዝጓሃየ ብርሃነ ሕጂ እውን እንተኾነ ምስ ብጾቱ ብምዃን ንሓለፍቲ ናይቲ መዓስከር ስለምንታይ ከምዚ ዓይነት ኣስካሕካሒ ስጉምቲ ተወሲዱ ክብል ካልኣይ ክስን ሕቶን የቕርብ። ተደጋጋሚ ክስታት ብርሃነ ዘይተበረሆም ሓለፍቲ ሰላም ከም ዘይሂቦም ፈሊጦም ካብቲ መዓስከር ንኽቕይርዎ ወሰኑ። ንዓይ ካብታ ቦታ ዝነበርኩዋ ኣባል ክፍለ ሰራዊት 84 ነይረ፣ ናብ እንዳ ፍሉይ ኣሃዱ። ካብኣ ወሲዶም ኣብ ምክልኻል በለዛ ዝበሃል ቦታ ኣብ ቤት ገርግሽ ማለት እዩ። ኣብ ቤት ገርግሽ ወሲዶምኒ። ክሳብ ሽዑ ናይ ኤርትራ ፖለቲካዊ ኩነታት ኣጸቢቑ ዘይርድኦ ዝነበረ ብርሃነ ኣብ ቤት ገርግሽ ድሕሪ ምምዳቡ ዝተፈላለዩ በቲ ስርዓት ዝህደኑ ሓለፍቲ፣ ሲቪል፣ ወተሃደራውያን ኣዘዝትን እታ ናቱ ኣሃዱ ጎጎቲታ ናብ ማእሰርቲ ክዳጉም ምስ ረኣየ ብዙሕ ሓደሽቲ ሕቶታት ክለዓዓሎ ይጅምር። ሓደ ካብቲ ብርሃነ ዝዝክሮ ፍጻሜታት ኣብ ማይ ዕዳጋ ውላዱ ንስግረ ዶብ ብምኻዱ 50,000 ክፈል ተባሂሉ ዘይከፈለ ወላዲ ብርሃነን ብጾቱን ኣሲሮም ከምጽዎ ከም ዝተኣዘዙ ይገልጽ። ኣብ ዞባ ደቡብ ኣብ ከባቢ ደቀ ምሓረ ማለት እዩ፣ ኣብ ማይ ዕዳጋ ትበሃል ዓዲ ናይ ኣጋጣሚ 50,000 ተባሂሉ ሓደ ሰብኣይ ደቁ ክልተ ደገ ዝኸድዎ ማለት እዩ። ሕጂ እዚኦም 50,000 ተባሂሉ ኣይከፍልን እየ ብዝብል ዓይነት ኣዘራኣያ ብዙሕ ተዛሪቡ። ካብዚ ብዙሕ ዝተዛረበ ዓይነት ምኽንያታት ኮላይ፣ ልክዕ ለይቲ ናይ ሰዓት 1 ከይድና ንኽነምፅኦ ተረዳዲእና፣ እቲ መምርሒ ተዋሂቡና ማለት እዩ። ኣብ ማይ ዕዳጋ ክነምፅኦ ዝኸድና ሽም ኣይተዋሃብናን። ሽም ናቱ ክነግረና ዝኸኣለ ከዓ፣ ንሕና ብቁፅሪ ኢና ንኸይድ። ቁፅሪ 14 ከይድኩም ኣምፅኡ እንተ ደኣ ተባሂልና፣ እቲ ኣሎ ኣዛዚ ጋንታና፣ እቲ ኣዛዚ ጋንታና ከይዱ፣ ከምዚ ዓይነት ተምፅኡ ኢኹም ይብለና። እቶም ወተሃደራት ግን ፍትሓውነት እቲ እሶም ኢዶም ዘንብሩሉ ዘለዉ ማእሰርትን ምድጓንን ደቂ ዓዶም የተሓሳስቦም ነይሩ ዶ ይኸውን? ንሕና ናብታ ዝወሰደና ገዛ ንኸይድ፣ እንታይ ይገብሩ ሰብ ወይ ከመይ እዩ ብዙሕ ሕቶ የብልናን። ሕጂ ኣጋጣሚ መራሒ ሓይልና ተወልደ ኣስፋሃ ዝበሃል ነይሩ። ተወልደ ኣስፋሃ፣ ከምዚ ከምዚ ዝገበሩ፣ ከምዚ ከምዚ ዝኸዱ፣ ከምዚ ከምዚ ዓይነት ዝገበረ ሰባት ንሕና ኺዱ እንተ ኣልናኩም ክተምፅኡ ክትክእሉ ኣለኩም ዝብል ገይሩ። ሕጂ ኣማኑኤል ኣብ ኣኼባ ሓፍ ኢሉ፣ እዚ ዘምፀናዮ ወዲ ስለምንታይ ኢና ኣምፂናዮ? ክንፈልጠሉ ዘይንኽእል ምኽንያት፣ ሰብ ኣምፅኡ ኢልኩምና ነምፅእ፣ ቅተሉ ኢልኩምና ንቐትል፣ ከምዚ ግበሩ ኢልኩምና ንገብርሲ እንታይ እዩ እቲ ምኽንያቱ? ክንፈልጦ ዘይንኽእል ምኽንያቱስ ናይ ኣጋጣሚ ነገር ንሕና ዘይሕትት ኮይኑ እንተ ደኣ ኣብቲ ሕቶ ቀሪብናሲ ምናልባት ንዓናስ የሸግረና እዩ፣ ዝኾነ ነገር ክንገብርስ ነጊርኩም ውሰዱና ዝብል ሕቶ ኣቕሪቡ። ትም ምባል ዘይመርጽ ብርሃነ ሕጂ እውን እንተኾነ ነቲ ብጻዩ ብምድጋፍ ክንዲ ሰብ ንዝኣኸሉ መንእሰያት ወለዶም ከመይ ኣቢሎም ይሕተቱ? በዚ ናይ ሎሚ ናብራኸ 50,000 ናቕፋ ከመይ ገይሮም እዮም ከምጽዎ ዝኽእሉ? ብምባል በዳሂ ዝኾነ ሕቶ የቕርብ። ኣብቲ ኣነ ኣኼባ ስለ ዝተረፍኩ ማለት እዩ። ወዲ ሰብ ክንዲ ሰብ ዝኣኸለ ሰብ ህይወቱ ባዕሉ ይመርሓ። ንሰብ ሓሳብ ኢኻ ተካፍሎ እምበር ናይ ባዕሉ ውሳነ ኸዓ ባዕሉ እዩ ወሲኑ ዝኸይድ። ሕጂ እቲ ሰብ ክኸይድ እንከሎ ንዓኺ ኢሉ ዘፋንዎ ሰብ የለን። እቲ ሰብ ከዓ ናይ ኣጋጣሚ ምኽንያት ይኸይድ። ከይዱ እቲ ሰብ ኮላይ ዝገብሮ ንዑ እዩ ዝምልከት። ሕጂ ወለዲስ ንዓኺ ኢሉ ዘፋንዎ የብሉን። እቲ ሰብ ከዓ ጽባሕ ንግሆ እቲ ወላዲ እቲ ወድናስ ኣብ ምንታይ ወዲቑ ይኸውን? እንታይ ኮን ይበልዕ ይህሊ? እንታይ ኮን ይሰቲ ይህሊ? ከይዱስ ኣበይ ኮን ኣትዩ ይህሊ ኢላ ክንዲ ብዙሕ ይጭነቕ። ወለዱ እንዳተጨነቐስ ወለዲ ንባዕሉ እቲ ሰብ ኣበይ ኣትዩ እንታይ ኮን ኣጋጢሞ ይህሊ ኢሉ ላዕልን ታሕትን ሓንጎል ድቃስ ኢሉ እንዳሓደረስ መሊስኩም በዚ ኮላይ 50,000 ክፈል ትብልዎ ሲ ሎምስ ኣብዛ ሰዓት እዚኣ ሲ ሓሙሽተ ቅርሺ ዝብላዕ ሲኢነ እንዳኸደ ማንም ሰብ 50,000 ክትብልዎ ክበሃል እንከሎስ ንሕና ከይድና ክነምፅኦ ከለናስ ደምና ኣይገብረልናን ዘሎ። ድሓር ከዓ ግበር ኣይትግበር ዝብል ዓይነት ኣረኣእያ ሕግስ ክርዳኣና ኣይከኣለን ዝብል ርእይቶ ኣቕሪበ ማለት እዩ። ቀዳማይ ክፋል ናይዚ መደብ ኣብዚ ይዛዘም። ካልኣይ ክፋል ኣብ ዝቕጽል ንምክትታል ናብዚ ቻነል ሳብስክራይብ ግበሩ። ሰሰናዩ። ሃይዳሞ ወይለይ ካብ ሓቂ ተሃድሜ ኢደይ ኢደይ ኢደይ።